ችራይላሶን አሜን ምሕረት ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ አማላድነት ናይ ቅድስተ ቅዱሳን ንጽሕተ ንጹሃን ከምኡውን ናይ ጻድቃን ነቢያት ወሐዋርያት አይፈልየና አሜን። ሎሚ እንሪኦ ብዛዕባ ሶኒ ዘሰሙነ ሕማማት እዩ። ሰሙነ ሕማማት ኣብ መወዳእታ ናይ ዓብይ ጾም ማለት ሓደ ሰሙን ቅድመ ትንሣኤ ዘሎ ሰሙን እዩ። እዚ ሰሙን እዚ ጎይታናን አምላኽናን መድኃኒናን ኢየሱስ ክርስቶስ ንደቂ አዳም ካብ ባርነት ዲያብሎስ ሓራን ምውፃእ ሕማምን ሞትን ዘይግብኦ ክንሱ ብፍቃዱ ንዝተቐበሎ መከራ ሰቃይን ሞትን ዘዘኻኽር ሰሙን እዩ። ሰሙነ ሕማማት ምእመናን ንኩሉ ዋኒኖም ሓዲጎም ኣብ ቤተ ክርስቲያን ተረኺቦም ፍልይ ብዝበለ ኣገባብ ንውዕለት ጎይታ እንዝክረሉ ስለዚ ሕድገት ሓጢኣቶም ዝበኺሉ ዝሓዝንሉ ዝሰግድሉ ሰሙን እዩ። ጎይታናን አምላኽናን መድኃኒና ኢየሱስ ክርስቶስ ንኣዳም ዘርኡን ንምድሓን ንዑ ዘይግባእ ስቃይን መከራን ተቐበለ። ነቢ ኢሳይያስ ነስአ ደዌነ ወጾረ ሕማምነ ብሓቂ ንሱ ንሕማምና ጾሮ ንሰቃይና ከዓ ኣብ ነፍሱ ጸዓኖ ንሕና ግና ብእግዚአብሔር ከም ዝተዋዓና ከም ዝተቀዘፍና ከም ዝተዋረድና ጌርና ቆጸርናዮ ንሱ ግና ብስሪ ገበና ቆሰለ ብሰሪ ኣበሰና ድማ ተኸትከተ ንሕና ብሰላም ምእንቲ ክንነብር መቕጻዕቲ ናብኡ ወረደ ንሕና እውን ብስምራቱ ሓዌና። ኢሳይያስ 53:4 ከም ዝብሎ ጎይታናን አምላኽናን መድኃኒና ኢየሱስ ክርስቶስ ዝወረዶ መከራን ስቃይን መግረፍን ሞትን እንዝክረሉ ሰሙን እዩ ማለት እዩ። ኣብ ሰሙነ ሕማማት ብዘይካ ጸሎተ ሐሙስ ቅዳሴ ኣይቅደስን እዩ። ስብሐተ ነግህ ኣይበጽሕን እዩ። ፍትሐተ ስርየት ኣይግበርን እዩ። ኣብ ሰሙነ ሕማማት መስቀል ኣይንሳለምን ኢና። ትምህርተ መስቀል እውን ኣይንገብርን ኢና። ኣብዚ ሰሙን እዚ ቅዳሴ ስለ ዘይፍጸም ጥምቀተ ክርስትና እውን ኣይፍጸምን እዩ። ካልእ ኣብዚ ዘይጠቀስናዮ ብዙሕ ኣብዚ ሰሙን እዚ ክፍጸሙ ዘይግብኦም ነገራት እውን ኣለዉ እዮም። ብመሰረት ትምህርቲ ቅዱስ ቤተክርስትያንና ኣብዚ ሰሙን ማለት ካብ ሶኒ ድሕሪ ሆሳዕና ክሳብ ቀዳም ቅድሚ ትንሣኤ ዘለዋ መዓልታት ኩልንናትን መዘከርታን ምፍጸምተን ኣለወን። ከም ፈቃድ እግዚአብሔር ድማ በብሓደ ነናይ መዓልተን ክንርኢ ፍትና አሜን። እግዚአብሔር አምላኽና ገላፂ ምስጢራ ዝኾነ እግዚአብሔር ምስጢሩ ጥበብ ክገልጸልና ናቱ ሰናይ ፈቃዱ ይግበረልና። ሃራይ ሶኒ እታ ናይ መጀመርታ መዓልቲ ሰሙነ ሕማማት ሶኒ ጎይታናን አምላኽናን መድኃኒና ኢየሱስ ክርስቶስ ንኦም በለስ ዝረገመላ ኣብ ወንጌል ማቴዎስ 21:18 ከምኡውን ማርቆስ 11 ክንሪኦ ንኽእል ኢና። ቤተይ ቤት ጸሎት ክበሃል እዩ ንስኻትኩም ግና በዓቲ ጓሓላሉት ገበርኩምዎ ኢሉ ነቶም ዝሸጡን ዝሻየጡን ዝነበሩ ዝሰገገሉ ንቤት መቕደስ ዘንጽሃሉ መዓልቲ እያ። ኣብ ሰሙነ ሕማማት ዘላ ሶኒ ጎይታ ንኦም በለስ ዝረገመላ መዓልቲ እያ። ጎይታናን አምላኽናን መድኃኒና ኢየሱስ ክርስቶስ ብዕለተ ሰንበት ኣድጊ ተወጢሑ ድሕሪ ናብ ቤት መቕደስ ኢየሩሳሌም እታው በቲ ዕለት እቲ ናብ ቢታንያ ተመሊሱ ሓደረ ይብለና ወንጌል ማቴዎስ 21። ንጽባሒቱ ንግሆ ማለት ሶኒ ከም ብሓድሽ ናብ ኢየሩሳሌም ተመልሰ ክምለስ ከሎ ጠመየ እሞ ኣብቲ ጥቓ መገዲ ሓንቲ ኦም በለስ ረኣየ እንተኾነ ፍረ ደልዩ ከዳ ንሳ ግን ቆጽሊ እምበር ፍረስ ኣይነበራን ንሓዋረ ኸባኺ ፍረ ኣይረኸብ ኢሉ ረገማ እታ በለስ ከዓ ነቐጸት ይብለና ወንጌል ማቴዎስ 21:18 ዘሎ እንተሪእና እያ። ወንጌላዊ ማቴዎስ እታ ኦም በለስ ብዛዕባ ምንቃጽ ናይታ በለስ ክዛረብ ከሎ ዕለተ ሶኒ ከም ዝኾነ ወንጌላዊ ማርቆስ ግና ሰሉስ ከም ዝኾነ ይገልጽ። እዚ ከመይ እዩ እንተበልና ማቴዎስ ሶኒ ተረጊማ ምንቃጽ ስለጀመረት ሶኒ በለ። ማርቆስ ከዓ ሰሉስ ንግሆ ክምለስ ከለዉ ካብ ሱራ ነቂፃ ተመንቂሳ ስለ ዝረኣይዋ ሰሉስ ከም ዝነቐፀት ገይሩ ጸሓፈ። ምክንያቱ ዑደት ሆሳዕና ሰንበት እሁድ ስለ ዝነበረ እዩ እምበር ኣብ ወንጌል ዮሃንስ 12 ዘለኹም ንሪኦ። ቅዱስ ወንጌላዊ ማርቆስ እስመ ኢኮነ ጊዜሁ ለበለስ ጊዜ ፈረስ በለስ ኣይነበረን ይብል። ዮሃንስ አፈወርቅ ድማ እስመ መዋዕለ ክረምቲ ውእቱ ጊዜኡ ወርሓት ክረምቲ ነበረ ይብል። መጽሓፈ ግብረ ሕማማት ጎይታ ፍረ ከም ዘይነበራ ይፈልጥ ዶ ኣይኮነን ተበልና ይፈልጥ እባ እንተኾነ ነቲ ሕቡእ ዘይፍለጥ ዝነበረ ባህሪ ሰብነቱ ምክንያት ክህብ ኢሉ እምበር ሕቡእ ዘይፈልጥ ኮይኑ ይኮነን።
ከም ዝብል ቅዱስ ጨርሎስ ኣብ ሃይማኖት ኣቦ ከመይ ስጋ ቅድሚ ምስ መለኮታዊ ቃል ምውሃዱ ሓደ ኣካል ሓደ ባህሪ ቅድሚ ምዃኑ ዘይፈልጥ ከም ዝነበረ ንምብራህ እዩ። እንተኾነ ግን ድሕሪ ዕለተ ተዋህዶ ስጋ ብተዋህዶ ናይ ባህሪ ኣምላኽ ስለ ዝኾነ ድሕሪ ተዋህዶ ኣይፈልጥን እዩ ኣይበሃልን እዩ። ኣምላኽናን መድሓኒናን ኢየሱስ ክርስቶስ ሰብ ኮይኑ ክምህር ከሎ ፍቕሪ ሰብ ጠመየ ኣብዚ ዓለም ቤተ እስራኤል ትረኸበ ኦም በለስ ናይ ቤተ እስራኤል ምሳሌ እዩ። ሃይማኖትን ተግባርን ጽድቅን ደሊ ናብኣ ኸደ እንተኾነ እስራኤል ምባል ጥራሕ እምበር ፍረ ጽድቂ ኣይረኸበላን። ደጊም ካባኺ ንሓዋሩ ጻድቕ ኣይረኸብ ኢሉ ረገማ ጻድቕ ሰብ ተሳእና በዓል ቅዱስ እስጢፋኖስ ቅዱስ ጳውሎስ ከምኡውን 144,000 ህፃናት ዝተረኽቡ ካብ ቤተ እስራኤል ዘይኮኑን ተበልና ብዘይካ እዚኣቶም ማለት እዩ። ካልእ ጎይታ ሰብ ኮይኑ ኣብዚ ዓለም ክምህር ከሎ ፍቕሪ ሰብ ጠመየ ሓጢኣት ከዓ ኣብዚ ዓለም ሰልጢና ረኣያ ፍረ በለስ ክትበልዖ ንግዚኡ ጥዑም እዩ ድሓር ግን ይጉምድድ እዩ ሓጢኣት ድማ ንግዚኡ ክትፍፅሞ ደስ ይብል እንተኾነ ኣብ መወዳእታ ግን ዘጣዓሲ ማለት እዩ። ናብታ በለስ ፍረ ደሊ ምስ ከደ ኣይረኸበላ ጎይታ እውን ሓጥእ ዳኣ ተባሃለ እምበር ሓጢኣሲ ኣይገበረን። ደጊም ንዘለኣለም ብሓጢኣት ዝኹነን ኣይርኸብ ኢሉ ረገማ ዮሃንስ ኣፈወርቂ ብመንፅር ኦም በለስን ሓጢኣት ረገማ ኢሉ ተርጊምዎሎ ማለት እዩ። ብኻልኣይ ንሪኦ ጎይታ ንቤት መቕደስ ዝሃነፀላ መዓልቲ እያ። ብድሕሪ እዚ ጎይታናን ኣምላኽናን መድሓኒ ኢየሱስ ክርስቶስ እቲ ቤት መቕደስ እግዚኣብሔር ኣብ ክንዲ መስዋዕትን ጸሎተ ዝዓርገሉን ቤት ሸቐጥን መሸርፈት ኮይኑ ስለ ዝበፀንሖ ኣብቲ ቤት መቕደስ ኣትዩ ነቶም ሸጡን ዝሻየጡ ዝነበሩ ኩሎም ሰጎጎም ጠረጴዛታቶም መሽረፈትን መናብርን ሸየጥቲ ርግብን እውን ገልበጠ ቤተይ ቤት ጸሎት ክበሃል እዩ ዝብል ጽሑፍ ከዓ ኣብ ዝተፈጸመ ማለት እዩ። ንስኻትኩም ግና በዓልቲ ጓሓላል ትገበርኩሞ ከም ዝብለና ወንጌል ማቴዎስ ንኩሉ ተመሻየጥቲ ሰደቃታቶም ገልቢጡ ንዕዳጎኦም በቲኑ ብጭጉራፍ ገይሩ ሰጎጎም። ስለዚ እዛ መዓልቲ እዚኣ ጎይታናን ኣምላኽና መድሓኒ ኢየሱስ ክርስቶስ ንቤት መቕደስ ዘንፀሃላ ዕለት ስለዝኾነት ንሕና ድማ ኩላትና ቤት መቕደስ ህያው ኣምላኽ ንጽህትን ህፍቲ ዘይብላን ምዃና ፈሊጥና ንቤት መቕደስ ህያው እግዚኣብሔር ከነኽብራን ክንከናኸነን ከም ዘለና ከምኡ እውን ናይ ቤት መቕደስ ክንኸይድ ከለና ካብ ኩሉ ነገር ነፂህና ካብ ቂምን በቀል ርሒቕና ክንከይድ ከም ዝግባአና እንዘኻኽረላ መዓልቲ እያ። ስብሃት ለእግዚአብሔር ወለወላዲት ድንግል ወለመስቀሉ ክቡር አሜን።